ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኦርቶዶክሳዊት ቤተ ክርስቲያን ኢትዮጵያ ንግብረ ሰዶማውነት ዝምልከት መግለጺ ምውጽኣ፣ ኣብ ሱዳን ኣብ ልዕሊ ሲቪላውያን ዝተፈጸመ ኣስካሕካሒ መጥቃዕቲ ብዝምልከት ወጺኡ ዘሎ ዜና፣ ኣብ ክልል ኣምሓራ ንሓይልታት ትግራይ ክሲ ዝቐረበሉ መጥቃዕቲ ምፍጻሙ፣ ኣብ ከባቢ ወደባዊት ከተማ ባጽዕ ብኣህጉራዊ መስመር ትሓልፍ ዝነበረት መርከብ ብሑቲ ምጥቅዓ፣ ካቢነ ሚኒስተራት ኢትዮጵያ ኣጽዲቕዎ ዘሎ ዓቢ ዓመታዊ ባጀት ዝምልከት ወጺኡ ዘሎ ዜናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኦርቶዶክሳዊት ቤተ ክርስቲያን ኢትዮጵያ ኣብ ጉዳያትን ድሌታትን እታ ቤተ ክርስቲያን ምስ መንግስትን ኮሚሽን ሃገራዊ ምምኽኻርን ዝሰርሕ ጉጅለ ከም ዝመደበት ኣብ ዘፍለጠትሉ እዋን፣ ግብረ ሰዶማውነትን መርዓ ሕደ ጾታውያንን ብሕጊ ተፈጥሮ ኮነ ብሰብኣዊ ኣነባብራ ደቂ ሰባት ፈጺሙ ቅቡልነት የብሉን ክትብል ነጺጋቶ። ቅዱስ ሲኖዶስ ናይታ ቤተ ክርስቲያን ድሕሪ ዘካየዶ ኣኼባ፣ ካህናት ኣብ ዘውጽእዎ መግለጺ፣ እታ ቤተ ክርስቲያን ምስ መንግስቲ ብዛዕባ ዝህልዋ ርክብን ካልእ ጉዳያትን ዝሰርሕ ኣካል ከም ዝሸመት እዩ ሓቢሩ። እዚ ብቅዱስ ፓትርያርክ ዝምራሕ ጉጅለ ከም ዝኾነ እኳ እንተተገልጸ፣ ዝርዝር ምስ ኣካላት መንግስቲ ዝዘራረበሎም ጉዳያት ግን ኣይተጠቕሰን ኣሎ። ኣብ ጉዳይ ግብረ ሰዶማውነትን ሕደ ጾታውነትን ድማ ብጀካቲ ናይ ምንጻግ መግለጺ፣ መለኮታዊ ፍቓድ እግዚኣብሔር ብዝተገልጸሎም ቅዱሳት መጻሕፍቲ ዝተኸልከለ፣ ብቀኖና ቤተ ክርስቲያን፣ ብድንጋገታትን መንፈሳውን ሲቪላዊ ሕግን ስነ ልቦናዊ ደንብታትን ዝተወገዘን ስነ ኣእምሮኣዊ ሚዛን ዘዘናብዕን እዩ ብምባል፣ ንውልቃዊ መንነት፣ ቤተሰባዊ ህይወትን ማሕበራዊ ዝምድናታትን ዝጎድእ ተግባር እዩ ክትብል እውን ከም እትውግዞ ገሊጻ። መርዓ ሕደ ጾታውያንን ግብረ ሰዶማውነትን ዝምልከት መግለጺ እታ ቤተ ክርስቲያን ዝገልጽ ርእሱ ዝኸኣለን ዓለም ለኻዊ ትሕዝትኡ ዘገናዘበን ዝርዝር መግለጺ ንኽወሃብ ድማ እቲ ቅዱስ ሲኖዶስ ወሲኑ ኣሎ። እዚ ከምዚ ኢሉ እንከሎ ድማ፣ እቲ ኣኼባ ኣብ ዝተኻየደሉ እዋን፣ ፓትርያርክ ኣቡነ ማትያስ ኣብዚ ሕጂ እዋን ካብ ውሽጥን ግዳምን ዝመጹ ጸቕጥታት ከም ዘለዉ ብምሕባር፣ እዚ ተልእኾ እታ ቤተ ክርስቲያን ብግቡእ ንኸይፍጸም ማሕለኻ ይኾና ከም ዘሎ እዮም ገሊጾም። ኣብ ዝተፈላለዩ እዋናት ኣብ ልዕሊ እታ ቤተ ክርስቲያንን ኣመንታን መጥቃዕቲ ከም ዝተፈጸመን መንግስቲ ኣድላዪ ሓለዋ ክገብርን እታ ቤተ ክርስቲያን ክትሓትት ምጽንሓ ይዝከር። ብተወሳኺ፣ ኣብ መወዳእታ ዝሓለፈ ወርሒ ጥሪ ካብ ኣሜሪካ ክምለሱ እንከለዉ ናብታ ሃገር ከይኣትዉ ዝተኸልከሉ ጸሓፊ ቅዱስ ሲኖዶስ ሊቀ ጳጳስ ሃገረ ስብከት ኒውዮርክን ከባቢኣን ዝኾኑ ኣቡነ ጴጥሮስ ንመንግስቲ እኳ እንተሓተተት፣ ክሳብ ሕጂ መዕለቢ ከም ዘይረኸበ ትጠቅስ። እቲ ሲኖዶስ ኣብ ሃገርና ካብ ቀረባ ግዜ ናብዚ ብዝተፈጥረ ዘይምቅድዳው ዝስዕቡ ጸገማት ዝምልከት ዝሓልፉ ዘለዉ መልእኽታት ነታ ቤተ ክርስቲያን ኣይውክሉን እዮም ብምባል፣ ሽሞም ብዘይጠቐሶም ኣባላት ሲኖዶስ ዝወሃቡ ዘለዉ ርእይቶታት ከም ዘይቅበሎምን ከም ዝቃወምን ኣፍሊጡ። ኣብ ዝሓለፉ እዋናት ኣባል ቅዱስ ሲኖዶስን ሊቀ ጳጳስ ሃገረ ስብከት ምብራቕ ኣውስትራልያን ዝኾኑ ኣቡነ ሉቃስ ንመንግስቲ ዘቖጥዐ ኣዝዩ ኣካታዒ ዘረባ ድሕሪ ምቕራቦም፣ እታ ቤተ ክርስቲያን ብወግዒ ንኽትውግዞ ድልየት ከም ዝነበረ እቲ ቅዱስ ሲኖዶስ ሓቢሩ እዩ። ዓቃቢ ሕጊ ኣብ ልዕሊ ኣብ ወጻኢ ዝርከቡ ጳጳስ ክሲ ድሕሪ ምምስራቱ ኣብ ዝሓለፈ ሰሙን ኣብ ዘየለውሉ ጽኑዕ ማእሰርቲ 6 ዓመታት ክፍረዶም ገይሩ እዩ። ቅዱስ ሲኖዶስ ኣብታ ሃገር ዝፍጠሩ ዘለዉ ዘይምቅዳዋትን ጎንጽታትን ስእነት ሰላምን ምኽንያት ሞትን ዕንወትን ንብረትን ይኾኑ ብምህላዎም ከም ዘሕዘኖ ብምግላጽ፣ እቶም ጸገማት ብዘተ ክፍትሑ ጻውዒት ኣቕሪቡ ኣሎ። ኣብ ኢትዮጵያ ክልል ኣምሓራ ዞባ ሰሜን ጎንደር ወረዳ ዓደርቃይ ዕጡቓት ብዝፈጸምዎ መጥቃዕቲ ሰባት ህይወቶም ከም ዝሰኣኑን ከም ዝቖሰሉን ድሕሪ ምግላጹ፣ ነበርቲ ናይቲ ከባቢ እቶም ዕጡቓት ካብ ክልል ትግራይ ዝመጹ እዮም ብምባል ከሲሶም። ነበርቲ ብዛዕባ እቲ ዘጋጠመ ፍጻመ ኣመልኪቶም ኣብ ዝሃብዎ ሓበሬታ፣ ሰሉስ ምሸት ዕጡቓት ናብታ ወረዳ ከም ዝኣተዉን መጥቃዕቲ ድሕሪ ምፍጻሞም ድማ ኣብ ሲቪላውያን ከምኡ ድማ ኣብ ንብረት ጉድኣት ከም ዝወረደን ሰለስተ ተጨውዮም ምህላዎምን እውን ገሊጾም። ኣመሓዳሪ ወረዳ ዓደርቃይ ሚልዮን ታደሰ ብዛዕባ እቲ ፍጻመ ኣመልኪቱ ኣብ ዝሃቦ ሓበሬታ ድማ፣ ብርክት ዝበሉ ነበርቲ እታ ከተማ ህይወቶም ስኢኖም ከም ዘለዉን፣ ሰለስተ ሲቪላውያን ምጭዋዮም፣ ሓደ ድማ ብህይወቱ ተመሊሱ ከም ዘሎን፣ እቶም ካልኦት ክልተ ግና ኣበይ ከም ዘለዉ ከም ዘይፈልጡን እዩ ገሊጹ። ብወገን ክልል ትግራይ፣ ኣብ ግዝያዊ ምምሕዳር ክልል ትግራይ ምክትል ኣመሓዳሪ ሰሜናዊ ምዕራብ ዞን ዝኾነ ከላለ ሓጎስ ኣብ ዝሃቦ ግብረ መልሲ፣ ሓይልታት ትግራይ ኣብዚ መጥቃዕቲ ዝኾነ ኢድ ከም ዘይብሎም ብምግላጽ፣ ነቲ ዝቐረበ ክስታት ክነጽግ እንከሎ፣ ብዛዕባ እቲ መጥቃዕቲ ድማ ዝኾነ ዝስከምዎ ሓላፍነት ከም ዘይብሎም እዩ ተዛሪቡ። ኣብ ማእከላይ ሱዳን ኣብ ሓንቲ ዓዲ ብዝተፈጸመ ቅትለት 35 ህጻናት ዝርከብዎም ብውሕዱ 150 ሰባት ከም ዝሞቱ ተገሊጹ። ቅትለት ናይዞም ዜጋታት ብዝምልከት ድማ ነቲ ምስ ሰራዊት ሱዳን ዝዋጋእ ዘሎ ሓይልታት ቅልጡፍ ደገፍ ፈጺምዎ ክኸውን ይኽእል እዩ ብዝብል ተኸሲሱሉ ኣሎ። እቶም ተቐናቐንቲ ሓይልታት ንልዕሊ 13 ኣዋርሕ ነታ ሃገር ንምቁጽጻር ኣብ ውግእ ከም ዝጸንሑ ይፍለጥ። ሓይልታት ቅልጡፍ ደገፍ ብዛዕባ እቲ ዝቐርበሎም ዘሎ ክሲ ክሳብ ሕጂ ዝሃብዎ መልሲ የለን። ትማሊ ሓሙስ ግን ንክልተ ቦታታት ሰራዊት ሱዳን ሱዳን ከም ዘጥቅዑ ገሊጾም እዮም። ድሮ ኣብቲ ብረቡዕ ዝተፈጸመ መጥቃዕቲ ኣብ ማሕበራዊ መራኸቢታት ይወጹ ኣብ ዘለዉ ተንቀሳቐስቲ ስእልታት እቶም ህይወቶም ዝሰኣኑ ዜጋታት ኣብ ግዝኣት ጀዚራ ኣብ ዝርከብ ዋዲ ኣልኑራ ኣብ ዝበሃል ቦታ ስነ ስርዓት ቀብሮም ከም ዝተፈጸመ ይሕበር ኣሎ። ኣብቲ ዝዝርጋሕ ዘሎ ተንቀሳቐሲ ስእልታት ድማ ብርክት ዝበለ ብጻዕዳ ዓለባ ዝተጠቕለለ ዓስከሬናት እዩ ዝረአ። እቲ ቪድዮ ኣብቲ ከባቢ ብዝርከቡ ሲቪላዊ ምምሕዳር ክምለስ ዝድግፉ ኣባላት ተሓለቕቲ ኮሚተ ዝተቐድሐ እዩ። ኮሚተ ተቃውሞ መደኒ ዝተረጋገጸ ብዝሒ ዝሞቱን ዝቆሰሉን ሰባት ክረክብ ይጽበ ከም ዘሎ ድማ ሓቢሩ። ትካል ህጻናት ውድብ ሕቡራት ሃገራት ወይ ዩኒሴፍ በቲ መጥቃዕቲ 35 ህጻናት ክሞቱ እንከለዉ ልዕሊ 20 ድማ ቆሲሎም እዮም ኢሉ። ፈጻሚ ዳይሬክተር ናይቲ ትካል ካትሪን ራሳል እቲ ኣብ ባይታ ዘሎ ኩነታት ኣዕናዊ ክትብል እያ ገሊጻቶ። እዚ ካልእ ህጻናት ሱዳን ነዚ ኣረሜናዊ ዓመፅ ዝኸፍልዎ ዘለዉ ዋጋ ዘዘኻኽር ፍጻመ እዩ ክትብል ተዛሪባ። ኣብ ዝሓለፈ ዓመት በሽሓት ዝቑጸሩ ህጻናት ከም ዝተቖትሉን ከም ዝቖሰሉን ብምጥቃስ ልዕሊ 5 ሚልዮን ሰባት ካብ ቤት ንብረቶም ክመዛበሉ ከም ዝተገደዱን ካልኦት ድማ ብሓይሊ ከም ዝዓስከሩን ከም ዝተጨውዩን ከም ዝተዓመጹን እታ ዳይሬክተር ገሊጻ። ኩነታት እቲ ብረቡዕ ዝተፈጸመ ቅትለት ንጹር እኳ እንተዘየለ ኣብታ ዕለት እቲኣ ግን እቲ ዓዲ ብዕጡቓት ሓይልታት ቅልጡፍ ደገፍ ክልተ ግዜ መጥቃዕቲ ከም ዝበጽሓ ይግለጽ ኣሎ። ኣባላት ጉጅለ ተጣባቒ ሰብኣዊ መሰላት ዝኾነ ሓፍዝ መሓመድ ማዕከን ዜና BBC ኣብ ዝሃቦ ቃል ገና ካልኦት ብዙሓት ሰባት ከም ዝጠፍኡ ብምግላጽ ኣባላት ቅልጡፍ ደገፍ ገና ኣብ ዙርያ እቲ ከባቢ ይዘምቱ ስለ ዘለዉ ብዝሒ ዝሞቱ ንምፍላጥ ኣጸጋሚ እዩ ክብል ተዛሪቡ። ወተሃደራዊ መንግስቲ ሱዳን ማሕበረሰብ ዓለም ነቲ ኣብ ዋዲ ኣልኑራ ዝበጽሐ መጥቃዕቲ ክኹንኖ ጻውዒት ኣቕሪቡ ኣሎ። ጸሓፊ ጉዳያት ወጻኢ ዓባይ ብሪጣንያ ዴቪድ ካሜሮን ነቲ ኣብ ልዕሊ ሰላማውያን ሰባት ዝፍጸም መጥቃዕቲ ብምኹናን ንሓይልታት ቅልጡፍ ደገፍ ነቒፉ ኣሎ። ንሱ ኣብ መግለጺኡ ሓይልታት ቅልጡፍ ደገፍ ነዚ መጥቃዕቲ ደው ከብልዎ ኣለዎም፣ ዓለም ትዕዘብ እያ ዘላ፣ ሓላፍነት ዝወስዱ ኣካላት ተሓተቲ ክኾኑ ኣለዎም ክብል እዩ ብመንገዲ ትዊተር ጽሑፍ ዘርጊሑ ዘሎ። እቶም ሓይልታት ኣብ ዝሓለፈ ወርሒ ታሕሳስ ነታ ኣብ ደቡብ ርእሰ ከተማ ካርቱም እትርከብ ግዝኣት ኣልጀዚራ ተቖጻጺሮም እዮም። ኣብዚ ከባቢ ከኣ እዞም ብሓይልታት ቅልጡፍ ደገፍ ዝፍለጡ ሓይልታት ኣብ ልዕሊ ሰላማውያን ሰባት ብዙሕ ግህሰት ፈጺሞም ተባሂሎም ይኽሰሱ እዮም። ይኹን እምበር ኣብ ዝተፈላለዩ እዋን ነዚ ክሲ ክነጽግዎ ተራእዮም ነይሮም እዮም። እዚ ከምዚ ኢሉ እንከሎ ኣብ ምዕራብ እታ ሃገር ኣብ ዞባ ዳርፉር ኣብ እትርከብ ከተማ ኣልፋሽር ኣብ መንጎ ሰራዊት ምክልኻል ሱዳንን ዕጡቓት ወተሃደራትን ጽዑቕ ውግኣት ይቕጽል ከም ዘሎ ተሓቢሩ። ኣብ መላእ ሱዳን ኣብ ሚያዝያ 2023 ኲናት ሓድሕድ ካብ ዝጅምር ንድሓር ልዕሊ 15,000 ሰባት ህይወቶም ስኢኖም ኣለዉ። እቲ ኲናት ደው ንምባል ሓያሎ ዙርያታት ዝርርብ ሰላም እኳ እንተተኻየደ ክሳብ ሕጂ ግን እቲ ኲናት ደው ክብል ኣይከኣለን ኣሎ። ዕጡቓት ሑቲ ብቐይሕ ባሕሪ ኣብ ልዕሊ ዝሓልፋ መራኽብ ንግዲ ይፍጽምዎ ዘለዉ መጥቃዕቲ ይቕጽልዎ ምህላዎም ይግለጽ ኣብ ዘለወሉ እዋን ሕጂ እውን ንሓንቲ ብግሪክ እትውነን ካብ ወደባዊት ከተማ ባጽዕ 218 ኪሎ ሜተር ኣብ ዘሎ ርሕቐት ንዝነበረት ናይ ንግዲ መርከብ ከም ዘጥቅዕዋ ተገሊጹ። እታ መርከብ ካብ ህንዲ ተበጊሳ ብመንገዲ ቀይሕ ባሕሪ ትጓዓዝ ኣብ ዝነበረትሉ እዋን እያ ካብ ናይ ኤርትራ ወደባዊት ከተማ ባጽዕ ኣብ ቀረባ ርሕቐት ዝኾነ ናይ 218 ኪሎ ሜትር ርሕቐት ኣብ ዘሎ ከባቢ ቀይሕ ባሕሪ ኣብ ዝነበረትሉ እዋን ብናይ ሑቲ ክልተ ድሮናት መጥቃዕቲ ከም ዝተፈጸማን ካብታ ሰዓት እቲኣ ድማ ምስኣ ርክብ ከም ዝተቋረጸን እዮም ወነንታ ገሊጾም ዘለዉ። ወሃቢ ቃል ሑቲ ያሕያ ሳርዕ እውን ብረቡዕ ነታ መርከብ ከም ዘጥቅዕዋ ዕላዊ ክገብር እንከሎ ተወሰኽቲ መራኽብ ዕላማ ክገብሩ ብምዃኖም ኣህጉራውያን መራኽብ ግዳይ መጥቃዕቲ ከይኮና መንገዲ ቀይሕ ባሕሪ ከይጥቀማ ኣጠንቂቑ ኣሎ። ብቐዳማይ ሚኒስትር ኢትዮጵያ ኣብይ ኣሕመድ ዝምራሕ ካቢነ ሚኒስትራት ናይ 1 ትሪልዮን ብር ዓመታዊ ባጀት ኣጽዲቑ። እቲ ካቢነ ሚኒስትራት ከምዚ ዓይነት ናይ ፌደራል መንግስቲ ባጀት ከጽድቕ ብዕቤቱ ካብ ናይ ዝሓለፈ ዓመት ባጀት ዝዘየደ ኮይኑ ብመሰረት ወፂኡ ዘሎ ዜና ድማ ምስቲ ናይ ዝሓለፈ ዓመት 801 ቢልዮን ብር ዓመታዊ ባጀት ክነጻጸር እንከሎ ናይ ሎም ዓመት ብ20 ሚእታዊት ከም ዝወሰኸ እዩ ተገሊጹ። ካቢነ ሚኒስትራት ነዚ ባጀት ኣብ ዘጽደቐሉ እዋን ነቲ እማመ ናይ መወዳእታ ውሳነ ክወሃበሉ ናብ ባይቶ ተወከልቲ ህዝቢ ሰዲድዎ ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።